ናይ ሎማዓንቲ ካልኣይ ክፋል መልእኽቲ ናይ ትምህርተይ እዩ። ሎማዓንቲ ናይ መወዳእታ ክንርኢ ኢና። ኣብ ዝሓለፈ ቀንዲ ኣርእስትና ሒዝናዮ ዘለና እታ ደገኛ ሰበይቲ ዝብል መልእኽቲ ኢና ኣመሓላሊፍና። እዛ ደገኛ ሰበይቲ ኣዝዩ ብሉጽ ነገር ኣለዋ ኣብ ውሽጣ። ኣብ ውሽጥኽን ብዙሕ ብሉጽ ነገር ኣለክን ኣሓተይ። ትፈልጣ ዲኽን? ብዙሕ ብሉጽ ነገር ኣለክን። ሓደ ሓደ ግዜ ነቲ ናትክን ኣብ ኢድክን ዘሎ ብሉጽ ነገር ኣቕሊልክን ምስ ረኣኽንኦ ፈኺሱ ይረኣየክን። ግን መጽሓፍ ቅዱስ ክዛረብ ከሎ ደገኛ ሰበይቲ ኢልዋ ኣሎ። ነዛ ደገኛ ሰበይቲ መጽሓፍ ቅዱስ ክዛረብ ከሎ ኢልና ባዕሉ ክምስክር ከሎ ክልተ ነጥቢ ሂብዋ። መን ይረኽባ? እንታይ ስለ ዝኾነት? ኣዝያ ክብርቲ ስለ ዝኾነት። መን ይረኽባ? ዋጋኣ ድማ ካብ ክቡር ዕንቂ ኣዝዩ ይኸብር። እምበኣር ሓፍተይ፣ ክብርቲ ምዃንኪ ፍለጢ። ሓቀይ? ሰብ ከም ዝደሓነ ብየሱስ ክርስቶስ ብምእማኑ መንግስቲ ኣምላኽ ከም ዝኣተወ እንድሕር ዘይተረዲእዎ፣ ኣምልኾኡ ኩሉ ግዜ ዝሩግ እዩ ዝኸውን። እንድሕር ተረዲእዎ ግና ናይ ላዕሊ እዩ ዝነብር። ናይ ላዕሊ እዩ ዝነብር። ይድከም ይበርትዕ ናይ ላዕሊ እዩ ዝነብር። እቲ ምንታይ ተልኩምኒ፣ እንድሕር ደኺሙ ካብ ላዕሊ ገለ ነገር ከም ዝበደለ ስለ ዝርድኦ ፈፈው እዩ ዝብል። ዝተረድኦ ሰብ እዩ። ሰብ ምዃኑ ይርድኦ፣ ፈፈው ይብል። ዝተረድኦ ሰብ እዩ። እንድሕር ዘይተረድኦ ግና እንታይ እዩ ዝብል? ክላእ፣ ክላእ፣ ክላእ መድሕን ትኾነና? ኣይትኾነናን እያ። ዳዊት ግና ሓደ ነገር እዩ ተረዲኡ። ሓጢኣት ምስ ገበረ ተደፊኡ ናብቲ ኩሉ ዝኽእል ኣምላኽ እዩ ምሕረት ለሚንዎ። ንስኻ በይንኻ ጻድቕ ፈራዲ መታን ክትኸውንሲ ኣነ ንዓኻ በደልኩ ኢልዎ። እግዚኣብሔር ዝተመስገነ ይኹን። እምበኣር እዛ ደገኛ ሰበይቲ ኣብ ሽዱሽተ ነጥብታት ፈሊና ርኢናዮ ኣለና። ሰለስተ ነጥብታት ኣብ ዝሓለፈ ተማሂርናዮ። ጽባቐ ናይዛ ደገኛ ሰበይቲ እንታይ እዩ ኢልና? ባህሪኣ ሰለማዊት እዩ ዝብል ርኢና ኔርና። ባህሪኣ እንታይ እያ? ሰለማዊት እያ። ኣብቲ ካልኣይ ከኣ ብዛዕባ ለባም ሰበይቲ እያ። እዛ ሰበይቲ እዚኣ ለባም እያ፣ ልቦና ኣለዋ። ኣብ ቤታ ብልቦና እያ ትኸይድ፣ ኣብ ከባቢኣ ብልቦና እያ ትኸይድ፣ ኣብ ማሕበር ኣምላኽ ብልቦና እያ ትኸይድ፣ ኣብቲ ሕብረተሰብ ብልቦና እያ ትኸይድ። ከምዚ ዝብል ኣዘራርባ ኣሎ። ኣቲ ምስ መን ደኣ ክትዛረቢ ጸኒሕኺ? እታ ምስ ሰይቲ ክሶ። ዋይ፣ ሰላ ዓሻ እንድያ፣ ሸለል ኢልክያ ዘይትሓልፊ። እቲ ከባቢስ እንታይ ይብላ? ሰላ ዓሻ እንድያ። ለባማት ኢኽን። ኣሜን። ከባቢኽን ስጋብ ዝምስክረልክን ልቦና ናይ ክርስቶስ የሱስ ኣለክን። ኣሜን። ክብሪ ንኣምላኽ ይኹን። ሳልሳይ ነጥቢ፣ ምስኣ ዘሎ ጸጋ ትፈልጥ፣ ምስኣ ዘሎ ሓይሊ ትፈልጥ፣ ምስኣ ዘሎ ቅብኣት ትፈልጥ። እግዚኣብሔር ዝተመስገነ ይኹን። እቲ ጸጋ እዚ መቸም ኣምላኽ ንጓል ኣንስተይቲ ዝሃባ ጸጋ ኣሎ። ናይ ወዲ ተባዕታይ ጸጋ ኣሎ፣ ናይ ጓል ኣንስተይቲ ኸኣ ጸጋ ኣሎ። መቸም ምሕደራ ዝብል ሕጂ ክንመሃሮ ኢና። ኣብዚ ጸጋ እዚ ሓደ ፓወር እግዚኣብሔር ዝሃባ ናይ ምሕደራ ጸጋ ኣለዋ ጓል ኣንስተይቲ። ኩሉ ግዜ ርእሲ እዩ፣ ርእሲ እዩ ዘመሓድር፣ ርእሲ እዩ ዘመሓድር። እወ፣ ርእሲ ክርስቶስ እዩ። ተምሳል ናይዚ ርእሲ እዚ ኸኣ ሰብኣይ ኢልዎ ኣሎ። ጽቡቕ የመሓድር እዩ። ግን መጽሓፍ ቅዱስ ክዛረበና ከሎ ናይ ጓል ኣንስተይቲ ኣምላኽ ዘቐመጠላ ናይ ምሕደራ ቤት ኣለዋ። ጽቡቕ ጌራ ከተመሓድረሉ እትኽእል ነገር። ብፍላይ በተዓባብያና እንድሕር ኬድና ኸኣ ሰበይቲ ንውሉዳን ንቤታን ጽቡቕ ጌራ ምሕደራ እንድሕር ዘይትኽእል ኮይና ዝተበላሸወ ገዛ እዩ ዝኸውን። ክንዲ ዝነፍዐ ይንፋዕ። ኣብ ማሕበር ኣምላኽ ኣይተሓዙለይ፣ ንሽሙ ገለ ገለ ደቂ ተባዕትዮ የመሓድርዎ ይበሃል እምበር እታ ሰበይቲ እያ ተመሓድሮ። እሱ ክእለት የብሉን መጺኡ ዝዛረብ። እተን ለባማት፣ እታ ለባም ሰበይቲ ብገዛእ ኢዳ ቤታ ትሃንጽ ዝበሎ፣ ገሊኤን ንፉዓት ብኡ ሓሊፈን ንቤት ኣምላኽ ዝሃንጻ ኣለዋ። ኣብ ክልተ ክንሪኦ። ገለ ግና ብኡ ሓሊፈን ንቤት ኣምላኽ ዘፍርሳ ኣለዋ። ምኽንያቱ እቲ ዓሻኻ ኢልዋ እዩ። ልቦና እንድሕር ኣለዋ ብኡ ሓሊፋ ንቤት እግዚኣብሔር ትሃንጽ እያ። ዓሻ ተኾይና ግና ብኡ ሓሊፋ ንቤት ኣምላኽ እንታይ ትገብር እያ? ተፍርስ እያ። ስለዚ ኣብ ክልተ ሓይሊ ዘለዋ ምዃኑ ጽቡቅ ገይሩ ክርዳኣና ኣሎ። ራብዓይ፣ ሓያል ነጋዲት ሸቃጢት እያ። እዛ ደገኛ ሰበይቲ ምሳሌ 31 ክንርኢ ከለና ኣዝያ ሓያል ሰበይቲ። እዛ ሰበይቲ እዚኣ ሓያል ነጋዲት ሸቃጢት እያ። ጽቡቅ ገይራ እያ ብዛዕባ ንግድን ሸቐጥን እትፈልጥ። ሕጂ እቲ ጥቕሚ ናይዛ ሰበይቲ እዚኣ ኸኣ እቲ መጀመርታ ነጋዲት ቅድሚ ምዃና ኣብኣ ዘሎ ጸጋ ትፈልጥ እያ። ሓደ ንግዲ ክትገብር ተኾይንካ ኣብ ዓለም መቸም ናትካ ጸጋ ክትፈልጥ ኣለካ መጀመርታ። ጸጋኻ ከይፈለጥካ ኣብ ንግዲ ዓለም ዝኣትዉ ብዙሓት ከሲሮም እዮም ዝወጹ። ስለዚ እዛ ሰበይቲ እዚኣ ገለ ካብቲ ጥቕሲ እንድሕር ርኢና ምሳሌ 31 14፣ ጥቕሲ 16፣ ጥቕሲ 18፣ ጥቕሲ 24 ናይ ንግዲ ሓይሊ ዘለዋ እያ። እቲ ቃል ከንብቦ እየ። ጥቕሲ 14፣ ንሳ ከም መርከብ ነጋዶ እያ። እዛ ደገኛ ሰበይቲ እዚ ከም መርከብ ነጋዶ እያ። መርከብ ነጋዶ እንታይ እያ ትገብር? ካብ ርሑቕን ካብ ቀረባን እንታይ ትገብር? ተብጽሕን ትልእኽን። ካብ ርሑቕ መግባ ተምጽእ። እቲ ተምጽኦ ነገር ከኣ ነቲ ቤት እቲ ዝኸውን ኣዝዩ ዘዐንግል ነገር እዩ። 16፣ ግራት ትምልከት እሞ ትዕድጋ፣ ብፍረ ኣእዳዋ ኸኣ ኣታኽልቲ ወይኒ ትተክል። ጥበብ ናይዛ ሰበይቲ እዚኣ ኣብ ንግዲ ዓለም ረኣይዎ። ትም ኢላ ኣይኮነትን። ግራት እንታይ ትገብር? ትምልከት። መቸም ኣቦታትና ጽቡቅ ገይሮም ንግራት ይፈልጥዎ እዮም። በየናይ ጣፍ ይዝራእ፣ በየናይ ከኣ መሸላ ይዝራእ፣ በየናይ ቦታ ከኣ ስገም ይዝራእ፣ ኣቦታትና ጽቡቅ ገይሮም እዮም ዝፈልጥዎ። ኣብቲ ናይ ጣፍ ዝዝራእ መቸም ኣምጺኦም ንስገም ኣይዘርእዎን እዮም። እንታይ ገይሮሞ? ነቲ ቦታ ጽቡቅ ገይሮም ፈሊጦሞ። እዛ ሰበይቲ እዚኣ ኸኣ ግራት ክትዕድግ ኮላ ተረኽበ ኢላ ኣይትዕድግን እያ። ትምልከት እሞ ጽቡቕ ዝኾነ ነገር ንግዲ ከም ትረኽበሉ ምስ ፈለጠት እያ ካብኡ እንታይ ትገብሮ? እትዕድጎ። ብፍረ ኣእዳዋ ኸኣ ኣታኽልቲ ወይኒ ትተክል። ጥቕሲ 18፣ ኣቑሑ ንግዳ ጽቡቕ ዝኾነ ትርኢ፣ መብራህታ ብለይቲ ኣይተጥፍእን። መቸም ሰብ ብለይቲ ዝድቅሶ ይበዝሕ፣ ኸይ ዝብል ሰብ ብለይቲ። እዛ ሰበይቲ እዚኣ ቀትሪ እኳ ጽቡቕ ገይራ እያ ትሰርሕ፣ ለይቲ ከይተረፈ መብራህታ እተጥፍእ ሰበይቲ ኣይኮነትን። ኣታ ጸልማትሲ ንዓኣ ኣይሕዛን እዩ ማለት እዩ። ተረዲእና ዶ? ብጸልማትሲ ኣይትዕንቀፍን እያ እዛ ሰበይቲ እዚኣ። መብራህታ ዘይተጥፍእ ሰበይቲ እያ። ኩሉ ግዜ ብርሃን። የሱስ ክርስቶስ እንታይ እዩ? ብርሃን። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ጸልማት ከኣ ኣይሓዞን እዩ ይብለና። ነዛ ሰበይቲ ጸልማት ኣይትፈልጦን እያ። ብቐትሪ ብርሃን እዩ፣ ብለይቲ ኸኣ ብርሃን እዩ። እቲ ቤታስ ኩሉ ግዜ እንታይ እዩ? ብርሃን እዩ። እግዚኣብሔር ዝተመስገነ ይኹን። ኣብ ብርሃን ከኣ እንታይ ኣሎ ኩሉ ግዜ? ጸልማት ኣይሕዞን። በቃ ጽቡቕ ነገር እዩ። እግዚኣብሔር ዝተመስገነ ይኹን። ጥቕሲ 24፣ ጽቡቕ ቀሚሽ ኣኣሊማ ትሸይጥ፣ መቕነት ነጋዳይ ትህቦ። እግዚኣብሔር ዝተመስገነ ይኹን። ተግባር ኣእዳዋ ኸኣ ጥበብ ዝተመልአ እዩ። ኣብዛ ሰበይቲ እዚኣ ክንሪኦ ከለና፣ እዚ ናይ ንግዲ ሓይሊ ነታ ቤት እቲኣ እንታይ ክገብሮ ኢና ንሪኦ? ጽባቐ ክውስኸሉ ከሎ ኢና ንሪኦ። ኣብቲ ዘለዎ ጽባቐ፣ ጽባቐ ናይታ ቤት እቲኣ፣ ኣብቲ ዘለዎ ዕረፍቲ ናይታ ቤት እቲኣ ዕረፍቲ ክውስኽ ከሎ ኢና ንርኢ። ስለምንታይ ተልኩምኒ፣ ድኽነት ሓደ ምንጪ ናይ ሓዳር ጠንቂ እዩ። ስእነት ናይ ሓዳር ሓደ ጠንቂ እዩ ዝኸውን። ምኽንያቱ ተስኢንካ ናይ ግድን እዩ ክመጽእ ምፍልላይ ዘምጽእ ሓሳባት። ስለዚ እዛ ሰበይቲ እዚኣ ኩሉ ግዜ ኣብ ቤታ ምልኣት ደኣ እምበር ጎደሎ ዝበሃል ክርከብ ዘይትደሊ ሰብ እያ እምበኣር። እሞ ንግዲ ክንገብር ኣለና። መንፈሳዊ ንግዲ ከኣ ኣሎ። ካብ ኣምላኽ ንግዲ ክንገብር ይግብኣና እዩ። ኣብዚ መንፈሳዊ ነገር መጽሓፍ ቅዱስ ዝመሃረኒ ንእግረ መገደይ ክኸይድ። ሃና እትበሃል ንፍዕቲ ነጋዲት መጽሓፍ ቅዱስ የርእየና። ንግዲ ናይ ሃና ክንሪኦ ኢና። ሃና ክንሪኦ ከለና ኣልቃንያ ዝስሙ ሰብኣይ እዩ ነይርዋ። እዛ ሰበይቲ እዚኣ ጵኒና እትበሃል ሰበይቲ ክትወልድ ኮላ ኩሉ ግዜ እያ ተባጭወላ። ሃና ግና መኻን ነበረት ይብለና። ስለምንታይ መኻን ኮይና? እግዚኣብሔር ንማህፀና እንታይ ገበሮ ይብለና? ዓፀዎ። ስለምንታይ እግዚኣብሔር ንማህፀና ሃና ዓፂዎ? ኣሕዋተይ፣ ንምንታይ እግዚኣብሔር ነገራትና ዓፂዎ? ኣብዚ ክንመፅእ እግዚኣብሔር ዕላማ ኣለዎ። ነገራትና ክዕፆ ከሎ እግዚኣብሔር ዕላማ ኣለዎ። ንምንታይ እንድሕር ክንብል ኮይና፣ እግዚኣብሔር ብኡ ገይሩ ንዓና ክሰርሓና ክልውጠና ዝደለዮ ነገር ኣሎ። ኣነ መፅሓፍ ቅዱስ ከንብብ ከለኹ ኣብ ጓል ኣንስተይቲ መኻንነት የለን ዝብል ርድኢት እዩ ዘለኒ። ኣርባዕተ ነጥቢ። መኻን ጓል ኣንስተይቲ የላን። መፅሓፍ ቅዱስ ንርኣዮ፣ እግዚኣብሔር ድማ ማህፀና ዓፀወ ዝብል ፅሑፍ ኢና ነብዝሕ፣ ብብዝሒ ንረክብ። መኻን ዝበሃል ኣነ ኣይኣምነሉን እየ። ሓደ ሓደ ግዜ ኣይትወልድን ኢኺ ዝተባህለት ጓል ኣንስተይቲ ብሕክምና ትወልድ ዶ? ስለምንታይ ወሊዳ? እቲ ኩሉ ዝኽእል እግዚኣብሔር ስለ ዝኾነ። ትርእይዎ ኣለኹም? መድሃኒት እንዳተጠቀመት ኣይወልድን እየ እንዳበለት ከዓ ገሊኣ ዘርኢ ሒዝኪ ኣለኺ ትበሃል። ከመይ ኢላ? እቲ ኩሉ ዝኽእል እግዚኣብሔር ስለ ዝኾነ። እሞ እግዚኣብሔር ስለምንታይ ማህፀን ሃና ዓፂዎ? ኣብዚ ፅሑፍ ክንሪኦ ከለና፣ ናብ ሽሎ ናብ ቤት እግዚኣብሔር ድማ ኣልቃና ብዘለዉ ውሉዱን ሰበይቱ ክልቲኤንን ደየባ ይብለና። መቸም ኩሉ ግዜ ከዓ ህያባት እዩ ዝህቦም ሰብኣይ እዚ፣ ንፉዕ ሰብኣይ እዩ። ፐኒና ኩሉ ግዜ ተባጭወላ ስለ ዝነበረት ሃና ኮረየት ትብለና። ሃና ምስ ኮረየት መፂኡ፣ ካብ 10 ውሉድ ዶ ኣነ ይሕሸክን? ብጣዕሚ እዩ ዝፈትዋ ሰብኣይ፣ ብጣዕሚ እዩ ዘፍቅራ ኣልቃና። ኩሉ ግዜ ግን ሃና ኣብ ቅድሚ እግዚኣብሔር ትጽሊ ነይራ። መጽሓፍ ቅዱስ ጽቡቅ ጌርና እንተንቢብናዮ፣ ዓመት ዓመት ድማ መስዋእቲ ክስውኡ ናብ ቤት እግዚኣብሔር እንታይ ይገብሩ ነይሮም? ይድይቡ ነይሮም። ስለዚ ሃና ኩሉ ግዜ እምበኣር ትጽሊ ነይራ። እግዚኣብሔር ግን ኣይመለሰላን። እግዚኣብሔር ግን ኣይመለሰላን። ስለምንታይ? ሓደ ነገር ምኽንያት ደልዩ ኣሎ እግዚኣብሔር። ሓፍተይ ሓወይ፣ እግዚኣብሔር ካባና ሓደ ነገር ምኽንያት ደልዩ ኣሎ። ዝተዓጽወ ነገራትና እንድሕር ኣሎ ኮይኑ፣ እግዚኣብሔር ሓደ ነገር ደልዩ ኣሎ። ሃና እምበኣር ሓደ ነገር ተረዲእዋ፣ ዕርቡን ክትሓድግ ደልያ። ካብቲ ክትዕድጎ ክትሻየጦ ደልያ ዘላ ኣምላኽ ዕርቡን ደልያ። ዕርቡን ማለት ሕጂ ሓዙኒ፣ ነጋዲት ብዛዕባ ሸቐጥ ንዛረብ ኣለና። ዕርቡን ማለት ንሓደ ነገር ናትካ ክትገብሮ ውሕስነት እትገብረሉ ነገር እዩ። ሓቀይ? ከምዚ ኢላቶ፣ ኣምሪራ በኽያ፣ ኣምሪራ ጸልያ፣ ካብቲ ናይ ቀደም ፍልይ ዘብል ሓደ ነገር ኢላቶ። ተባዕታይ ውሉድ እንተሂብካኒ፣ ተባዕታይ ውሉድ እንተሂብካኒ፣ ዕርቡን ተትሕዘላ ንእግዚኣብሔር፣ ንዓኻ ንዘለኣለም ክኸውን ክበከ፣ ናብ ጸጉሩ ድማ ገለ መላጸ ላማ እኳ ኣይሕልፍን እየ ዝብል ምስ ተዛረበቶ፣ ኣልቃንያ ኣንስቱን ደቁን ሒዙ ናብ ቤቱ ምስ ተመልሰ ድማ ይብለና፣ ንሃና ፈለጣ። ኣይፈለጣን ድዩ? ናይ እግዚኣብሔር ምርኻብ እስከ በሉ። ናይ እግዚኣብሔር ሓሳብ እቲ ዕርቡን ክሰርሕ ጀሚሩ። በሊ ከምቲ ዝበላኻ ጥንሲ ሓዘት ይብለና። ስለዚ ሃና ጥንሲ ምስ ጠነሰት፣ ሳሙኤል ምስ ተወልደ፣ ኣብ ንዓመታኣ ከምዚ ኢልዋ፣ ዕርቡንኩም ሓዝዎ። ኣልቃንያ ንሃና ናብ ቤት እግዚኣብሔር ከምቲ ልማድ ክንኸይድ ንዕናይ። እኖ፣ እዚ ቆልዓ ጡብ ኣየኽላእኽዎን። ዕርቡን ዘትሓዝኮ ምስ እግዚኣብሔር ከኣ ሓደ ነገር ኣለኒ። ጡብ እንተሓዲጉ እዚ ውሉድ እዚ ንዓኻ ክኸውን ንዘለኣለም ኣብ ቤትካ ክበካ ኢለ እየ። ተኸይደ ሒዘዮ ክምለስ የብለይን ከም ቃለይ። ስለዚ ሳሙኤል ጡብ ይሕደግ መጀመርታ። ተሰማሚዑ ከይዱ። መጽሓፍ ቅዱስ ክዛረበና ከሎ፣ ሃና ድማ እቲ ቆልዓ ጡብ ምስ ኣኽለቶ፣ ኣብቲ ዝቐጸለ ዓመት ንሳሙኤል ሒዛቶ ናበይ ከይዳ? ናብ ቤት እግዚኣብሔር። ንኣገልጋሊ ኤሊ ከምዚ ኢላቶ፣ ሰኽራም ኢልካኒ ዝነበርካ መርዓቴ ከምኡ ኣይኮንኩን፣ ብውሽጠይ ብጓሂ ተኪዙ ከሎ ግና ብብርቱዕ ጸሎትን ምህለላን ኣብ ቅድሚ እግዚኣብሔር መብጽዓ ኣትየ ጸልየ። እግዚኣብሔር ድማ ሰሚዕኒ። ከምቲ ዝበልክዎ ንእግዚኣብሔር ይህቦ ኣለኹ። ሳሙኤል ንዓኻ ክኸውን ኢለየ እሞ እንካ እዚ ናይ እግዚኣብሔር እዩ። ክንደየኖት ኢና ንብዙሕ ዓመታት ዝተጸበናዮ ክንረኽቦ ከለና እንስውኦ? ኣብርሃም ነቲ እትፈትዎ ሓደ ወድኻ ሰውኣለይ። ሃና ብምልኣት ሰዊኣቶ፣ ንኣምላኽ ሂባቶ። ኣብ ምዕራፍ 2 እንታይ ይብለና መጽሓፍ ቅዱስ? ኣብቲ ዝቐጸለ ዓመት ድማ ንሳሙኤል፣ ሳሙኤል ኣብ ቅድሚ እግዚኣብሔር ደው ኢሉ የገልግል ነበረ ምሽ ኢልና። ዘለል ዝብል ክዳን ሒዛትሉ ኸኣ ሃና ምስ ከደት በቲ ዓመት እቲ ኣልቃንያ ከምዚ ኢልዋ፣ በሊ እግዚኣብሔር ይባርኩም። ናብ ቤታ ምስ ተመልሰት ድማ ሃና ሓሙሽተ ውሉድ ወለደት። ስም ኣምላኽና ዝተመስገነ ይኹን። ንግዲ እንታይ ዝገብር ኢልና? ካዕበት ዘምጽእ እዩ፣ ሃፍቲ ዘምጽእ እዩ፣ ዕቤት ዘምጽእ እዩ፣ ወሰኽ ዝገብር እዩ። እምበኣር ሃና ትርእይዋ ኣለኹም፣ ዜሮ ባዶ ዘይነበራ ክንሳ ሓደ ተሂብካኒ፣ እቲ ሓደ ዝሃብካኒ ኸኣ ንዓኻ ክበካ ኢላቶ። እሞ ንምንታይ ደኣ እዚ ነገር እዚ ትልምን ኣላ ሃና እንድሕር ኢልኩምኒ፣ እቲ ሓደ ሕልማ ወላዲት ኣደ ሳሙኤል ክትበሃል ጥራይ እምበር፣ ብድሕሪ እቶም ሓሙሽተ ከም ዘለዉ ሓሳባታ ስለ ዝነበረ ኣይኮነትን። ግን እግዚኣብሔር ንሓደ ነገር ክንቀርቦ ከለና ኣብዚሑ ዝህብ እስከ በሉ። እግዚኣብሔር ዝተመስገነ ይኹን። ምስ እግዚኣብሔር እቲ ብሉጽ ዝኾነ ንግዲ ክንገብር ይግባኣና እዩ። ገጽ እግዚኣብሔር ክንደሊ ከለና ብሉጽ ነገር ንቕበል። ምስ ቃሉ ክንመላለስ ከለና ብሉጽ ነገር ካብ እግዚኣብሔር ንቕበል። ኣዘውቲርኩም ገጸይ እንታይ ግበሩ? ድለዩ ስለ ዝብል ቃል። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር ነጥቢ 5 ዘሎ ክንርኢ ኢና። ናይ ጉስነትን ምሕደራን ሓይሊ ኣለዋ። እዛ ደገኛ ሰበይቲ ክንሪኣ ከለና ኸኣ ናይ ጉስነትን ምሕደራን ሓይሊ ኣለዋ። ኣብ ቃል ኣምላኽ ክንርኢ፣ ምሳሌ 31:15፣ ጥቕሲ 20፣ ጥቕሲ 27። እንታይ ኢለኩም ኣቐዲመ? ብዙሓት ኣንስቲ ንቤተን ኣመሓዲረን ሰብኣየን ናብቲ ዘይነበሮ ናብ ክእለት ዘደይባ ንፉዓት ኣንስቲ ኣለዋ። ሓቀይ? ደገኛ ሰብኣይሲ ንሰብኣይ እንታይ ትገብሮ እያ ኢሎማ? ሰብኣይ ትገብሮ እያ። ሰብኣይ ክንሱ ማንነቱሲ ሰብኣይ ትገብሮ እያ። ሙሉእ ሰብኣይ ትገብሮ እያ። ብቐዳማይ ሓንቲ ሓፍቲ ከምኡ ኢላትኒ፣ እታ ዝበልካያ ሰብኣይሲ፣ ሰበይቲ ንሰብኣይ ስሪኡ ወይ ተፍትሖ ወይ ከኣ ተዕጥቖ ዝብል ከኣ ኣሎ ኢላትኒ። ትርእይዎ ኣለኹም? ደገኛ ዝኾነ ሰብኣይ፣ ሰበይቲ ንሰብኣያ ስሪኡ ከም ዝዓጥቕ ትገብሮ። እታ ዝተበላሸወት ሰበይቲ ኸኣ ስሪኡ ከም ዝፈትሕ ትገብሮ። ንስኻትክን ግና እተዕጥቓ ኣንስቲ ኢኽን። ኣሜን። እግዚኣብሔር ዝተመስገነ ይኹን። እምበኣር እዛ ሰበይቲ እዚኣ ኣብ ጥቕሲ 15፣ ጥቕሲ 20፣ ጥቕሲ 27 እንድሕር ርኢና፣ ገና ለይቲ ከሎ ትትንስእ እሞ ንስድራ ቤታ ምግቦም ትህቦም፣ ነግራዳ ኸኣ ሰስርሐን ተትሕዘን። ዋው! ብለይቲ 20፣ ንሽጉራት ኢዳ ትዝርግሓሎም፣ ንጽጉማት ከኣ ኣእዳዋ ትሰደሎም። ኩሉ ግዜ መርሓባ ምስ በለት። 27፣ ንብረት ቤታ ትሕሉ፣ እንጀራ ትህኪት ኣይትበልዕን። ናይ ቤታ ንብረት ጽቡቕ ጌራ እያ ተመሓድሮ። እንታይ ጎዲሉ፣ እንታይ ተወሲኹ፣ ጽቡቕ ጌራ ትፈልጥ ሰበይቲ እያ። ኣብ ዝሓለፈ ኢለኩም እየ። እቲ ሰብኣይ ሃለው ኢለ ስኢነ እየ። ሰብኣይ እዛ ደገኛ ሰበይቲ ሃለው ኢለ ስኢነ እየ። ዕላማ ናይ እግዚኣብሔር ብዛዕባ እዛ ደገኛ ሰበይቲ ክዛረብ ስለ ዝደለየ፣ እወ፣ ትኽክል። ክንእዳ ከሎ እሱን ደቃን ኢና መጽሓፍ ቅዱስ ንርኢ። 28፣ 29 ዘሎ ጥቕሲ። ካልእ ግን ብሉጽነት ናይዛ ሰበይቲ እዚኣ ኢና ንርኢ። ካብዚ ቃል እዚ እንመሃሮ እምበኣር፣ ብዙሓት ኣንስቲ ኣብ ቤተን ኣመሓዲረን ሰላም ዝህባ፣ በረኸት ዘምጽኣ፣ ናብ ዕብየት እታ ቤት እቲኣ ዝወስዳ፣ ንውሉደን ነሰብኡተንን ኣብቲ ቦታ እቲ ረዘንቲ ክኾኑ ዝገብራ ብዙሓት እምበኣር ኣለዋ። እዚኣተን ደገኛታት ሰበይቲ ይበሃላ፣ ወይ ከኣ እታ ደገኛ ሰበይቲ ክንብል ንኽእል። ኣብነት ክንርኢ፣ ህይወት ናባልን ኣቢጋይልን። ህይወት ናባልን ኣቢጋይልን እንድሕር ኬድና ርኢናዮ፣ ቀዳማይ ሳሙኤል ምዕራፍ 25 ኬድና ክንርኢ ንኽእል ኢና። ዳዊት ሓደ ልኡኽ ሰዲዱ ዝበልዖ ደልዩ። በዚ ግዜ እዚ ኣብ ቤት ላባን ብዙሕ ስጋ እዩ ዘሎ፣ ብላዕ ወስተ እዩ ዘሎ፣ ጎደሎ የለን። ዳዊት ድማ ብግዜ ሽግር ሓለዋ ኮይንናዮም ኔርና ኢና እሞ፣ እስከ ናብ ሰብኣይ እዚ ኬድኩምሲ ሰላም ንዓኻ ይኹን በልዎ። መጀመርታ ሰላም ንዓኹም ይኹን። ኣብ ህይወትኩም ሰላም ይብዝሓልኩም፣ ኣብ ናብራኹም ሰላም ይብዝሓልኩም። ነቶም ሰላምኩም ተቐበልኩም ሰላሞም ክበዝሓሎም እዩ። ሰላም ምቕባል ኣብዩ። መን ኢኸ ዳዊት? መን ኢኸ ወዲ እሰይ? ከከብ ጎይቶቶም ዝሸፈቱ። ዳዊት ከምኡ ድዩ? ከምኡ ይነበረ። ጸሪፉ ኣናዒቑ እዩ ሰዲድዎም። ዳዊት ነዚ ምስ ሰምዐ፣ 200 እኹላት መንእሰያት ኣብ ቤቱ ሓዲጉ፣ 400 መንእሰያት ከኣ ያላ ተበገሱ ኢልዎም። እንታይ ክገብር? ጥፍኣት ኣብታ ቤት እቲኣ። ትርእይዎ ኣለኹም? እዚ ሰብኣይ እዚ ኣብ ቤቱ እንታይ የምጽእ ኣሎ እንድሕር ክንብል ኮይና እምበኣር፣ ዕንወት የምጽእ ኣሎ፣ ጥፍኣት የምጽእ ኣሎ። ዋላ ገንዘብካ ይኹን፣ ንገንዘብካ ሓደ ሓደ ግዜ ምሕደራ የድልዮ፣ ጥበብ የድልዮ፣ ምስትውዓል የድልዮ። ሽፍታ ረኺብካሲ፣ ገንዘበይ ስለ ዝኾነ ኣይህበካን እየ ዲኻ ትብሎ? ክትሰማምዖ ኢኻ ትደሊ። ሽፍታ እዩ። ናይ ሽዑ ጣዕ ኣቢሉሲ ምሳኻ ዘሎ ገንዘብ ክወስዶ ምዃኑ ክትፈልጥ ክትኽእል ኣለካ። እዚ እንድሕር ዘይተረዲእካ ግን ዓሻ ኮንካ ኢኻ ህይወትካ ኣብኣ ትቐትላ። እምበኣር ነዚ ነገር እዚ ኣቢጋይል ሕልፍ ኢሎም ኣቶም ኣብቲ ቤት እቲ ዝዓዩ ዝነበሩ ረኺቦማ። ሎሚ ሓደ ነገር እትገብርዮ ነገር ኣሎ። ከምዚ ኣጋጢሙ ኣሎ። ዳዊት እንታይ ይሓስብ ኣይፈለጠትን። ኣቢጋይል ኣይፈለጠትን። እዛ ጥበበኛ ሰበይቲ፣ እዛ ደገኛ ሰበይቲ፣ እዛ ኣስተውዓሊት ሰበይቲ፣ ኣስተውዕሉ። እንታይ ከም ዝመጽእ ኣብ ቤታ ኣይፈለጠትን። ግን ሓደ ነገር ጌራ፣ ሕልፍ ኢላ ክትገብሮ ዘለዋ ጌራ። ንምንታይ እያ ክትዘራረብ ዘይከኣለት? ብጥበብን ምስትውዓልን በይና እትዓዮ ዘላ እንድሕር ክንብል ኮይና፣ ልቢ እቲ ዓሻ ላባን ሰብኣያ ጽቡቕ ጌራ ስለ ዝፈለጠት። ክትገብሮ ዘለዋ እምበኣር ሕልፍ ኢላ ኩሉ ንዳዊት ኣብ መገዲ ጸኒሓቶ። እዛ ለባም ሰበይቲ ትርእይዎ ኣለኹም? ኣብ መገዲ ጸኒሓቶ። ንዓ፣ ንስኻስ ንጹህ ኢኻ። ኣብ ደም ኣይትውደቕ። ዋው፣ ከምዚኣ ዝኣመሰለ ሰበይቲ ይብዛሕ። ኣሜን። ኣቢጋይል ኣቲንኸ። ኣሜን። እግዚኣብሔር ዝተመስገነ ይኹን። እዚ ሰብኣይ እዚ ግን እንታይ ገይሩ ኣብ ቤቱ? እበልዕ፣ እሰቲ፣ እበልዕ፣ እሰቲ፣ እበልዕ፣ እሰቲ፣ ዝኾነ ነገር ኩሉ ኣይፈለጠን። ኣቢጋይል ናብ ቤታ እንተተመልሰ፣ ክበልዕ ክሰቲ ሰኺሩ ምስ ጸንሓ ኣይተዛረበቶን ይብለና መጽሓፍ ቅዱስ። ትም ኢላ ሪኣቶ። ጥበብ ትርእይዎ ኣለኹም? ልቡ ክሳዕ ዝፍለጦ ኣይተዛረበቶን። ልቡ ምስ ተፈለጦ ግና ኣቢጋይል እቲ ዝኾነ ነገር ምስ ተዛረበቶ እንታይ ኮነ? ብርቱዕ ስንባደ ወደቖ። ድሕሪ እዚ እንታይ ኮነ ይብለና? ሞተ። ኣቢጋይል ከ ናበይ ከይዳ? ናብ ንጉስ ዳዊት እምበኣር ከይዳ። ከመይ ጌራ ነዚ ቤት እዚ ኣማሕዲራቶ? ከመይ ጌራ ብጥበብ ኣልያቶ? ብርግጽ እዩ፣ ዳዊት ኣቢጋይል እዚ ነገር እዚ ዘይፈጸመቶ ነይራ ተትኸውን፣ ዳዊት ኣብዚ ቤት እዚ ብዙሕ ዕንወት ምገበረ። ሓደ እቲ ክመጽእ ዝኽእል ዕንወት እውን ኣብ ኣቢጋይል ምኾነ እውን ነይሩ። ምኽንያቱ ኣብቲ ቤት እቲ ብዙሕ ነገር መጥፍኢ ነይሩ። ደው ኢሉ ዝሸይን ዘበለ እዩ ዝብል ምሽ? ንዓኣ እውን መረኻኸበላ። ጸላኢ እንታይ ዘይገብር? ክመጻካ ከሎ ውሕጅ ኮይኑ ለኻኺሙ እዩ ዝኸይድ። እግዚኣብሔር ዝተመስገነ ይኹን። ሻድሻይ ናይ መወዳእታን ነጥቢ፣ ብጥበብን ምስትውዓልን እያ ትዓዪ። ጥቕሲ 17፣ ጥቕሲ 19፣ ጥቕሲ 25፣ ጥቕሲ 26፣ ኣብ ምሳሌ 31 ንረኽቦ ብዛዕባ እዚ። ሒቖኣ ብሓይሊ ይዕጠቕ፣ ቀላጽማ ኸኣ ተበርትዕ። ኣእዳዋ መፍተል የልዕል፣ ኣጻብዓ እውን ቂንን ይሕዛ። ሓይልን ክብረትን ልብሳ እዩ፣ ነቲ ዝመጽእ መዓልቲ ትስዕቆ። ኣፋ ብጥበብ ትኸፍት፣ ትምህርቲ ለውሃት ድማ ኣብ ልሳና እዩ። እዛ ሰበይቲ እዚኣ ካብቲ ብሉጽ ነገር ዘለዋ ናይ ጥበብን ምስትውዓልን ሓንቲ ጥቕሲ እዚኣ ክንመጽእ እንድሕር ኮይና፣ ነቲ ዝመጽእ መዓልቲ ትስሕቆ እትብል ጥቕሲ ኣዝያ ንውሽጥኻ ክሳይ ትገብረካ። ኩላህና መቸም ዜና ክንሰምዕ ከለና ናይ ከባቢና ኣዚና ኢና ንሽበር። እሳ ግን ነቲ ዝመጽእ ዘሎ መዓልቲ ትስሕቆ። ብዜና ናይ ከባቢ ኣይኮነትን ትኸይድ እዛ ሰበይቲ እዚኣ። ብጣዕሚ ጥበበኛ፣ ብጣዕሚ ኣስተውዓሊት እያ። ነቲ ዝመጽእ ዘሎ መዓልታት እንታይ ትገብር? ትስሕቆ። ትስሕቆ። ኣብ ልዕሊኡ እምበር ንሱ ኣብ ልዕሊኣ ኣይከውን እዩ። ሰብ ንምንታይ ዝፈርህ? ተጽዕኖ ከይመጸ ዝኾነ ነገር። ዝረግጾ ነገር ሰብ ኣይፈርህን እዩ። ንዘሕምቖ ነገር ሰብ ኣይፈርህን እዩ። ኣብ መንጎ ኣስራሕን ሰራሕን ራይዎ። እቲ ዝሰርሕ ከይስጎግ ኩሉ ግዜ እዩ ዝፈርህ። እቲ ኣስራሒ ግና ኣነ እንተኸድኩ ካልእ ከም ዘምጽእ ብገንዘቡ ስለ ዝተኣማመን ኣይፈርህን። ትርእይዎ ኣለኹም? ስለዚ እዛ ሰበይቲ እዚኣ እቲ ብሉጽ ዘብል ናታ ነቲ ዝመጽእ ዘሎ መዓልታት እንታይ ትገብር እያ? እትስሕቆ ሰበይቲ እያ። ማርያም ኣደ የሱስ ክርስቶስ። ብዛዕባ ጎይታና የሱስ ክርስቶስ ክንዛረብ ከለና፣ ከይተወልደ መልኣኽ እግዚኣብሔር ናብ ማርያም መጺኡ ምስ ተገልጸ፣ ማርያም ጠነሰት ይብለና። መንፈስ ቅዱስ ክሓድረኪ፣ ሓይሊ እቲ ልዑል ከኣ ከጽልለልኪ እሞ፣ እቲ ዝውለድ ወዲ ልዑል ኣምላኽ ክበሃል እዩ፣ ስሙ ኸኣ ኣማኑኤል ክትሰምይዮ ኢኺ ብምባል ተዛሪብዋ። ማርያም እንታይ ገበረት? እታ ቃል ክዛረብ ከሎ፣ ዮሴፍ ብሕቡእ ድማ ክሓድጋ ደለየ። ማርያም እንታይ ክትገብር ይግባእ? ንዓ በጃኻ ስተረኒ ዮሴፍ፣ ኣነ እዚ ነገር እዚ ምስ ሰብኣይ እኳ ኣይደቀስኩን። እዚ ነገር እዚ እንድዒ መልኣኽ እግዚኣብሔር መጺኡ ተዛሪብኒ ኢላ ክትዛረበሉ፣ ነብሳ ከተድሕነሉ እትኽእል ቃላት ነይርዋ እዩ። ሕጂ ንዓና ከምዚ ስለ ዝተጻሕፈልና ብዛዕባ ናይ ማርያም ጥንሲ ከም ኖርማል ክኸውን ይኽእል እዩ እምበር፣ ኣብቲ ግዜ እቲ ማርያም ብዳርባ እምኒ ክትቕተል እዩ ዘለዋ። ስለዚ ዮሴፍ ድማ ጠኒሳ ኢሉ እንድሕር ከሲስዋ፣ ኣብ ልዕሊኣ ዝፍጸም ነገር ስለ ዝፈለጠ፣ መጽሓፍ ቅዱስ ክዛረበና ከሎ፣ ብሕቡእ ድማ ክሓድጋ ደለየ። ኣብ ክንዳኣ ግና መን ኣትዩ? መልኣኽ እግዚኣብሔር እስከ በሉ። ብጥበብን ምስትውዓልን ክንመላለስ ከለና፣ መልኣኽ እግዚኣብሔር ሓሊፉ ዝሰርሖ ነገር ኣሎ። ኣሜን። ኣምላኽ ጎይታ ሰራዊት ሓሊፉ ዝሰርሖ ነገር ኣሎ። ዮሴፍ፣ ዮሴፍ፣ ነዛ ሰበይቲ እዚኣ ንምውሳድ ኣይትፍራህ። ዮሴፍ ድማ ነዛ ሰበይቲ እዚኣ ኣይቀረባን ይብለና። ምስ ተወልደ ማርያም ዘጋጥማ ዘሎ ሃዋሁን ህይወትን፣ ስለምንታይ እያ ን33 ዓመት እዚ ምስጢር እዚ ዓቂባቶ? መጽሓፍ ቅዱስ ጽቡቅ ጌርና ተንቢብናዮ፣ ቦጫቕ ኣየበለቶን። ኣነ እኳ፣ ኣነ እኳ፣ ኣነ እኳ ዝብል ኣብ ኣገልግሎትና ማእለያ ዘይብሉ፣ ኣነ ስለ ዝጸለኹላ፣ ኣነ ትንቢት ሂበያ ነይረ፣ ኣነ ከምዝን ከምዝን ጾምን ጸሎትን ምስ ወሰድኩላ፣ ኣነ ከምዚ ምስ ገበርኩላ፣ ማርያም ኣደ ጎይታ፣ ኣደ የሱስ፣ ስጋብ ዝመውት ንሱ ክርስቶስ ምዃኑ መንፈስ ቅዱስን ሃዋርያት ስጋብ ዝገልጹ፣ ነቲ ዝተገለጸላ ብርሃን እሞ ኸዓ ኣደ ጎይታ ክንሳ፣ ዋ፣ 33 ዓመት ዓቒርክዮ ትም ትብሊ ሓፍተይ፣ ጥበብን ምስትውዓልን ዝተመልአት። በጨቕ ዘብል ነገር ማእለያ ዘይብሉ ምስ ረኸበ ሰብ በጨቕ እዩ ዘብል። ኣነ እኳ ኢሉ ጳውሎስ ከዛርቦም ጀመሩ። ሻሙናይ መዓልቲ ኣብ ዓሌት ከምዚ ኣብ ምሁር ገማልኤል ኮይነ ዝተምሃርኩ ግን ናይ ማርያም ጽባቐ ትርእይዎ ኣለኹም። ኣብ ቤታ ብጥበብ፣ ኣብ ከባቢኣ ብጥበብ፣ ንኹሉ ድማ ኣብ ልባ እንታይ ትገብሮ ነበረ? ተዋህልሎ። ዋው! ጥበብን ምስትውዓልን ስለ ዝነበራ፣ ኩሉ ዝግበር ዘበለ ብዛዕባ ጎይታናን መድሓኒናን ኢየሱስ ክርስቶስ ኩሉ ግዜ ተዓቑራ እያ ነይራ። እሳን እቲ ቃልን ጥራይ ኣብ ውሽጣ እያ ተስተንትኖ። መልኣኽ እግዚኣብሔር ከምዚ ዝበልካኒ፣ ምስ ሰብኣይ ከይተራኸብኩ ተባዕታይ ውሉድ ዝሃብካኒ፣ ንሱ ኸኣ መድሓኒ ዓለም ክኸውን ዝሰማኻዮ፣ ካባይ ካብ ማርያም እዩ ክኸውን። እቲ ግዜ ትጽበ ነይራ። እቲ ግዜ ትጽበ ነይራ። እቲ ክርስቶስ ዝበሃል ንሱ ምዃኑ እቲ ግዜ ትጽበ ነይራ። ግን ኣደያ ምሽ ኣብ መስቀል መከራ ኸኣ ረኣይዎ፣ ጥበብን ምስትውዓልን ረኣይዎ። ማርያም የሱስ ክርስቶስ ክስቀል ከሎ ማርያም ኣብኡ ደው ኢላ ነበረት እዩ ምሽ ዝብለና መጽሓፍ ቅዱስ። እስከ ሕጂ ኣሓትና ኣብዚ ህይወት እዚ ወድኽን ንስኻ ከምዚ ኢኻ ተባሂሉ ተኸሲሱ ናብ ፍርዲ ክቐርብ ከሎ ማርያም እንታይ ክትብል ምኸኣለት? ተዓቒሩ ዘሎ ኣብ ልባ ተዋህልሎ ዝነበረ ቃል ኩሉ ከተውፅኦ ይግባእ። ኣየውፀትን። ኣየውፀትን። ዘመና ኩሉ ማርያም ክሳዕ እቲ መወዳእታ ብጥበብን ብምስትውዓልን እያ ተመላሊሳ። እምበኣር ሓፍተይ፣ ኣብ ቤትኪ ደገኛ ሰበይቲ ኢኺ። ንሰብኣይክን ንውሉድክን ደጊ ሰብኣይ ከም ዝብለና መጽሓፍ ቅዱስ፣ ምሳሌ 13፣ ደጊ ንኽኸውን እተኽእሎ ደገኛ ሰበይቲ ስለ ዘላ። ኣብ ከባቢኣን ኣብ ሕብረተሰባን ደገኛ ሰበይቲ እንድሕር ኣለዋ ኮይነን፣ እቲ ሕብረተሰብ ኣዝዩ ህዱእን ሰላም ዝዓሰሎን ህይወትን እዩ ዝነብር። ደገኛ ሰበይቲ ኣብ ማሕበር ኣምላኽ እንድሕር በዚሐን፣ ማሕበር ኣምላኽ ክትጥዕን ክትዕረን ትጅምር። ብሓቂ እየ ዝብለኩም ዘለኹ፣ ደገኛታት ኣንስቲ ንማሕበር ኣምላኽ የድልያ። ደገኛታት። ምኽንያቱ ምሳሌ ክንሪኣ ኢና፣ 14 ጥቕሲ 1፣ እታ ዓሻ ብገዛእ ኢዳ ቤታ ተፍርስ ኢልዎ። ለባም ሰበይቲ ግና ቤታ ትሃንጽ። ሓፍተይ፣ ንስኺ ኣብ ማሕበር ኣምላኽ ኣገዳሲት ሰብ ምዃንኪ ፍለጢ። ከምቲ ኣብ ሕብረተሰብና ዝብልዎ ሰበይቲ እያ ዝብልዎ ዘይኮኑስ፣ ኣዝያ ኣገዳሲት ሰበይቲ እያ። ኣገዳሲት እስከ በሉ። ኣገዳሲት እያ። ሓደ ኣገልጋሊስ እንታይ ኢልዎ? ኣወዳት ጥራይ ምስ ተኣከቡሲ፣ ኣይጸበቐልኩምን ኢልዎም። ኣይጸበቐልኩምን ኢልዎም። ኣምላኽ ከኣ እዚ ስለ ዝፈለጠ፣ ኣዳም በይኑ ክነብር ጽቡቕ ኣይኮነን ኢሉ። መን ክትመጽእ ኣለዋ? ደገኛ ሰበይቲ እስከ በሉ። ደገኛ ሰበይቲ። ሓወይ፣ ደገኛ ሰበይቲ ተድልየካ እያ። ሓፍተይ፣ ደጊ ሰብኣይ የድልየኪ እዩ። ስርሕዮ ግን፣ ኣቲ ደገኛ ሰበይቲ፣ ደጊ ሰብኣይ ክኸውን ከኣ ስርሕዮ። ግን ደገኛ ሰበይቲ መጀመርታ ክትስራሕ ኣገዳሲት ምዃና መጽሓፍ ቅዱስ ይነግረና ኣሎ። ነቲ ደጊ ዘይኮነ ሰብኣይ ክትሰርሖ መታን። እግዚኣብሔር ዝተመስገነ ይኹን። ስለዚ እምበኣር ኣሓተይ፣ ንስኻትክን ኣብ ኩሉ ናይ ዓለምና ዘሎ ህይወት እግዚኣብሔር ዝተመስገነ ይኹን። ኣብ ኩሉ እንታይ ኢኽን? ኣገደስቲ ኢኽን። ኣብ ዓለም ሙሉእ ኣብ ሓዳር ኣገደስቲ ኢኽን። ኣብ ህይወት ናብራ ኣገደስቲ ኢኽን። ኣብ ምፍራይ ኣገደስቲ ኢኽን። ኣብ ሕብረተሰብ ኣገደስቲ ኢኽን። ፈልጡ ዲኹም? ኣብ መርዓሲ ከምዚ ይብሉ። ኣሰብኡት እንድሕር ወፂኦም መርዓትን መርዓውን ክኣትዉ ከለዉ ካሜራ ቀዳሕ ስለ ዝነበርኩ እዚ ናይ መርዓ ነገር ጽቡቅ ገይሩ እዩ ዝርዳእኒ። ኣታ ተን ኣንስቲ ደንጊኽን በልዎን፣ እስከ ተን ኣንስቲ ተዳይወን፣ ኣታ ቀልጥፈን ደብልዎን ተን ኣንስቲ። ንምንታይ ከም ዝተባሂለን እዘን ኣንስቲ እዚኣተን? ምኽንያቱ 12 ሕብሪ ኢኻ ትርኢ እንድሕር ደቂ ተባዕትዮ ጥራይ ኮይኖም። ቀዳማይ ቋንቋኦም ከኣ 12 ቋንቋ ሕብሪ ዘለዎ ኢኻ ትሰምዕ። ናይተን ኣንስቲ ግና ኣልባሰን ሓደ እዩ፣ ሕብረን ሓደ እዩ ቋንቋን። እልልልልልልልልልልልልልል ጻዕዳ ክዳን ዝተኸድና እልልልልልል፣ እቶም ኣሰብኡት ግና ኣንስቲ ግና መጺኻ ለይዶ ይብላ። ተረዲኹምኒ? እልልታን ጻዕዳ ክዳንን የዘውትራ። ስለዚ ሰበይቲ እውን ኣብ ሓጎስ ኣዝያ ከም ትድለ ክንፈልጥ ኣለና። በዓል ሰበይቲ ኣብ ኩሉ ቦታ ኣገዳሲት ሰበይቲ እያ። እታ ደገኛ ሰበይቲ ኣብ ኩሉ ቦታ ኣገዳሲት ሰበይቲ እያ። ኣበይ? ኣብ ምሕደራ እውን ኣገዳሲት ሰበይቲ እያ። ኣብ ኣገልግሎት ማሕበር ኣምላኽ ኣገዳሲት እያ። ኣብ ቤት ኣምላኽ ምሕደራ ኣገዳሲት እያ። ጽቡቅ ገይረ ከስምረላ። ጓል እንድያ ዝብሉ ኣለዉ። ኣገዳሲት እያ። ኣገዳሲት እያ። ኣገዳሲት እያ። እግዚኣብሔር ዝተመስገነ ይኹን። ቅብኣት ኣለዋ፣ ኣገዳሲት እያ። ጸጋ ኣለዋ፣ ኣገዳሲት እያ። ንዑ ዝኸውን ጸጋ እንድሕር ኣለዋ። ሓቀይ? ምኽንያቱ እቲ ወዲ ከምኡ ስለ ጸጋ ዘለዎ እንዲመጽእ ዘሎ። ብሽም ተባዕታይ እንድሕር ኮይኑ እሞ ጅሮኒ ክንገብሮ ኣለና። ድሕር ብጸጋ ኮፍ ኢልዎ ኣሎ ኮይኑ እቲ ወዲ ግን በዓል ጸጋ እንድሕር ኮይና ደገኛ ሰበይቲ ኸኣ ተድልየና እያ። እታ ደገኛ ሰበይቲ እንታይ ትገብር? ቤታ ጽቡቅ ጌራ እተመሓድር፣ እትምዕድ፣ እትኣሊ፣ ዝብላዕን ዝስተን እትፈልጥ፣ ጽቡቅ ጌራ ቤታ ኸኣ ዘይተጥፍእ፣ ብርሃናስ ኩሉ ግዜ እንታይ ዘይጠፍእ። እግዚኣብሔር ዝተመስገነ ይኹን። እምበኣር ኣብ ኩሉ ህይወትክን ከምኡ ኢኽን። ኣሜን ዶ? ኣሜን። ኣምላኽ ይባርክን። ኣሜን። ኣምላኽ ይባርክን። ኣሜን። ብጽቡቕ ነገር፣ ብጥበብን ምስትውዓልን፣ ብጸጋን፣ ብምልኣት ሓይሊ መንፈስ ቅዱስን ኣብ ኩሉ ንዕዮታትክን ዝኸውን ንሱ ምልኣትክን ይኹን። ኣምላኽ እናባረኸ ይባርክን። ደገኛታት ብዝሓልና፣ ደገኛታት ኣሓትን ኣንስትን ብዝሓልና በኢየሱስ ስም ተባረኻ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን።